ኣይ ጎይታናን መድሓኒናን የሱስ ክርስቶስ ሙሉእ ሰላም ምሳኹም ይኹን እናበልኩ ኣሕዋተይ ከምቲ ልሙድ ሕጂ እውን ምኽሪ ኣለኒ ወሳኒት ምኽሪ እዚኣ ኣብ ፌስቡክ ብዙሕ ግዜ ዘጋጥም ሽግራት ኣሎ ሞ ብምኽሪ ኢና ንፈትሖ ንሱ ድማ ስለዚ ፕሊስ ነዛ መልእኽቲ ካብ መጀመርያ ክሳብ መወዳእታ ብጥንቃቐ ሰሚዕኹም ሼር ግበርዎ ምክንያቱ እንታይ መሲልኩም ኣሕዋተይ ብዘይ ፍልጠት ነገር ብዙሕ ሰብ ይባእስ ኣሎ ፌስቡክ ብዙሕ ነገር ብዘይ ምርድዳእ ይፃላእ ኣሎ ማለት እዩ ስለዚ ከምዚ እንደገበርና ሓቂ እናተዛረብና ቅንዕና እናተዛረብና ነቲ ህዝቢ ክንፍውሶ ይግባእ እዩ ማለት እዩ ስለዚ ናብዛ መልእኽቲ ክወስተኩም ምሳይ ፅንሑ 20 መምርሒታት ፌስቡክ ክንጥቀም ከለና ክንገብሮም ዘለና ካይዳ እየን ስለዚ እዘን 20 ነጥብታት ክዛረበ ሰሚዕኹም ሼር ግበርዎ ቁፅሪ ሓደ ንማንም ሰብ እንድሕር ክንድውለሉ ደሊና ብሜሴንጀር ይኹን ብኢሞ ብዋትሳፕ ቫይበር ክድውል ዶ ኢልና እንተ ንድውለሉ ዝበለፀ ምኾነ ምክንያቱ እንታይ ይገብር ኣሎ ስለ ዘይንፈልጥ ኩሉ ግዜ ፍቓድ ሰብ ሓቲትና ንደውል ምናልባት ምስ ሰብ ይዕልል ይህሉ ዝኾነ ጉዳይ ክህልዎ ስለ ዝኽእል ተቀዳዲምና ኣይንደውል ክድውል ዶ ኢልና ንደውል ምክንያቱ ሓደ ሓደ ሰባት ምስ ሰባት ኣብ ዕላል ከለዉ እናደወልና ንርብሾም ስለ ዝኾንና ኦኬ ቁፅሪ 2 ስእልና ሼር እናገበርና ኣብ ናይ ሰብ ታይም ላይን ብዘይ ፍቓድ ታጋይ ንግበር ፍቓድ ሰብ ሓቲትካ ግን ግበር ቁፅሪ 3 ንማንም ሰብ ብዘይ ፍቓዱ ኣብ ዝተፈላለየ ጉሩብ ኣይነእትዎ ቁፅሪ 4 ጉሩብ ኣይነእትዎ ክብል ከለኹ ማለት ኣብ ሜሴንጀር ማለት እዩ ስፔሻሊ ብዘይ ፍቓዱ ከይሓተትናስ ኣብዛ ጉሩብ ክእትወካ ዶ ገለገለ ኢልናስ ክንሓትት ኣለና ገለገለ ሰባት ፍቓድ ናይ ሰብ ከይሓተትና ሰኢልና ናብ ጉሩብ ኣድ ንብል ኣብ ሜሴንጀር ድሓር ትርበሽ ኣብቲ ጉሩብ እናደወሉ የፅምሙካ እስኻ ካልእ ኣገልግሎት እናገልግልካ በቲ ጉሩብ እናደወሉ ይርቡሽኻ ማለት ስለዚ ንሰብ ብፍቓዱ ሓቲትካ ክትእትወሉለ ካብቲ ሜሴንጀር ጉሩብ ማለት እዩ ቁፅሪ 4 ብዝተኻለና ንኣእምሮ ሰብ ዝምቹ ኣከዳድና ጌርና ፖስት እንተንገብር ተመራፂ ይኸውን ብፍላይ ደቂ ኣንስትዮ ካብ ሕብረተሰብናን ካብ ፍርሓት ኣምላኽ ዝረሓቐ ተቀላሊዕካ ተኸዲንካ ፖስት ምግባር እንተዘይግበር ይምረፅ ያ እዚያ ንደቂ ኣንስትዮ እያ ቁፅሪ 5 ዘይመለስካለ ኢልና ብሎክ ኣይንግበር ምክንያት ዘይመመልስ እዩ ንሕተት ቅድም ያ ፖዘቲቭ ንሕሰብ ማለት እዩ ሰብ ተደይመሊስልካ ፅሒፍካሉ ገለገለ ሰባት ይፅሕፉልካ ሞ ቢዝ ትኸውን ወይ ድማ ክትምልሰሎም ኣብ ኣፀጋሚ ኩነታት ትህሉ ገለ ክንዲ ዝሓቱካ እንታ ኸንካ ደይመለስካለ ክንዲብሉካ ተቀዳዲሞ ብሎክ ገብሩካ እንታይ ዳ ኮሪዕካ ዘይመልስ ደይትገድፈለ ገሊሎም ብሎክ ገብሩካ ስለዚ ሓተሉና ማለት እዩ ቁጥሪ 6 ንማንም ሰብ ኣብ ሓሳቡ ፖስት ኣብ ዝበሎ ክንቃወም ከሎና ኣገባብ ዘለዎ መልሲ ጌርና ንዛረብ ፀርፊ ልቢ ሰብ ዝጎድእ ቃላት ኣይንጠቀም ርእቶ ኸማን እንተሎና ብፍቕርን ብኣኽብሮት ንግበሮ ማንም ሰብ ዝሰዓር ብፍቕሪ ክሳብ ዝኾነ ኩሉ ንገብሮ ፍቕሪ ይሃልዎ ተዘይኮይኑ እናፀረፍካዮ ክመዓደልካ ኣይትሕሰብ ትኽክል እዚኣ እኳ ንዓና ነዞም ናይ ሜድያ ንገልግል ብፍላይ ብጣዕሚ እያ ትገርመካ ገለገለ ሰባት ሓሳቦም ብፍቕሪ ብቕንዕና ክንዲ ድፅሕፉ ብፀርፊ ይጅምሩ ብመርገም ገለ ይጅምሩ ማለት እዩ ከመይ ጌርካ ካ ክትቅበሎ ንሓደ ሰብ እንዳፀረፈካ እንዳወረደካ ክትቅበል ኣይትኽእል ኢና ስለዚ ንሰብ ክንመክር ከለና ኣገባብ ብዘለዎ ዘረባ ጌርና ንምከር ቁፅሪ 7 ንዘይሃንፅ ነገር ሼር ግበረለይ እናበልና ንሰባት ኣይነገድድ ሰብ ፈቲ ሼር ክገብረልካ ይፅቡቕ ንዝጠቅም ነገር ሼር ግበሮ ምባል ኣይፅላእን እዩ ግን ንሰብ ኣይነገድድ ያ ገለገለ ሰባት ብሜሴጅ እንዳመፁ እዚኣባ ሼር ግበራ እዚኣባ ሼር ግበራ ይብሉካ ኣይበሃል ኒኹም ሰብ ፈትዩ ባዕሉ ሼር ክገብር ኣለዎ ተረዲእኹም ንለኹም ስለዚ ንሰብ ክተገድዶ ይብልካ ፀገመ ይብሉ እንኮ ሼር ግበረለይ ገዛ ክትመፅ ክልያ ሰብ ግን እቲ ድበለፀ ንሰብ ክትግድዶ ይብልካ ባዕሉ ሰብ ብፍቓዱ ደስ ኢልዎ ሼር ክገብሮ እዩ ሰናይ ማለት ኣሕዋተይ ረኣያ ክትብል ትኽእል ኢኻ ንሰብ ሜሴንጀር ሰዲድካ ረኣያ ኮመንት ሃበኒ ገሌልካ ዝኾነ ክትሰድድ ትኽእል ኢኻ ግን ሼር ግበራ ኣባ እዚኣ እዚኣ ባ ሼር ግበራ እንዳበልካ ሰብ ክትርብሸ ብልካ ናይ ሰብ መሰል ክተኽብር ኣለካ ማለት እዩ ሰብ ብመሰሉ ክኸይድ ክንፈቅደሉ ኣለና ማለት እዩ ኣብ መሰል ሰባት ኢና ዝግበር እዚ ትግበር ክንብል ኣብቲ ናቱ ፌስቡክ ድሌት ሸር ክገብር መሰል ሰብ ዘለዎ ከነገድዶ የብልናን ማለት እዩ ኦኬ ቁፅሪ 8 ኮመንት ዘይፅሓፍካ ለኢልና ንሰብ ኣይንቀየመሉ ሰብ ድሌቱ ክገብር ኣብ ሂወቱ ምርጫ ኣለዎ ምርጩኡ ነኽብረሉ ያ ገለገለ ሰባት በዚ ድኹሪ ኣለዉ እዚ ብጣዕሚ በዚ ድኹሪ ሰባት ኣይበሰሉን ጥራያ ንድብሎም ሰብ ደይፀሓፈደይ ሰብ ኮንግራ ደይበለኒ ሰብ ከምዚ ደይበለኒ ኢልካ ንሰብ ክትቅየም የብልካን ማለት እዩ ሓደሓደ ሰባት ከምኡ የጋጥሙ ኣብ ሂወት ንዓይ ሓንቲ ሓብቲ ሓደ ግዜ ቀደም ከምኡ ጋጢማት ነራ ኣነ ጥራይ ደይ ዝፅሕፈልካ ስኻ ደይ ዝፅሕፈለይ ገለገለ ኢለስ
ተቀይመልካ ነይረ ገሊላት ከምኡ ይበሃልኒ ለየንኻ መልሲ ሂበያ ማለት እዩ ከምዚ ዓይነት ሰባት ከጋጥሙ ክእሉ እዮም ኣብ ሂወት ፕሊስ ኣይንንኣስ ኮመንት ዘይፀሓፈለይ ከምዚ ደይገበረለይ ላይክ ደይሃበኒ ገለገለ ኣይበሃልኒ እዩ እዚ ንሰብ መሰል ክነኽብር ኣለና ሰብ ፈትዩ ድሌቱ ኮመንት ይሃበካ ላይክ በረልካ ጃስት ሕልናኻና ፀግበሮ ማለት እዩ ኣይተካብድ ብዙሕ ማለት እዩ ቁጥሪ 9 ሃይማኖት ምስ ሃይማኖት ዘባልዕ መልእኽትታት ሼርካ ምግባር ንቆጠብ ትኽክል እዚ ሕጂ ወላ ኣውራጃ ዓሌት ዘርኢ ደባልዕ ነገር ኣብ ፌስቡክ ሼር ተደይ ንገብር ይምረፅ ምክንያቱ ብማስ ሜድያ ንሰብ ክንቀትል ንኽእል ኢና ብማስ ሜድያ ሰብ ክንሃጥንፅ ንኽእል ኢና ስለዚ ዝሃንፅ ነገር ሼር ተገበርና ይምረፅ ማለት እዩ ቁፅሪ 10 ብዘይ ገለ ምክንያት ኣንፍሬድ ኣይንግበር ንዘይሃንፀካ ንኣእምሮካ ንዘረስሕ ነገር ግን ብሎክ እውን ተገበርካ ዝምረፅ እዩ ምክንያቱ ንዘይሃንፀካ ነገር እንተረሓቕካሉ ይፅቡቅ ብፍላይ ምስሎም ኣድራሻኦም ሓቢኦም ንዝፀርፉኻን ዝቃወሙኻን ብሎክ ምግባር ይምረፅ ምስኦም ክትተሃላለኽ ስራሕካ መታን ከይበኩር ቁኑዕ ሰብ ብቆልዑ እዩ ዝዛረብ ኣይሕባን እያ ነዞም ምስሎም ሓቢኦም ስእሊ ሓቢኦም ገለ ድፃረፉ ብሎክ ግበሮም ኣሕዋተይ ምስኦም ግዜ ትውሰዱ ይትተሃላለኹ ከዳኹምኹም እዮ እምበር ትኸስብዎ ነገር የለን ኣይምለሱን እዮም ማለት እዩ ሓንሳብ እሶም ብሕቡኦም ድፅሕፉ ብሕቡኦም ድፃረፉ ናቶም ዓለም እሱ ስለዝኾነ ምስኦም ኣወሪድኩም ኣይትካትዑ ብሎክ ጃስ ትግበርዎም ንሰብ ከዓ ብዘይ ምክንያት ኣንፍሬንድ ኣይንግበር እዚኣ ትመስሊ ማለት እዩ ቁፅሪ 11 ሰብ ደስ ኢላቶ እሞ ድማ ተሃንፅ እንተ ኮይና ረኺባ ፖስት እንተይልዎ ኣውፃዮ ይንበሎ ሕማቅ ክሳብ ዘይኮነ ምንም ሽግር የብሉን ብርእሱ እምበር ብርእስና ክኸይድ ኣይንግበሮ እያ ገለገለ ሰብ ሼር ትገብር ድሃን ንፅናዓኻ ደስ ኢልካ ወይ ተባሪኽካሉ ዝኾነ ነገር ሼር ትገብር ሞ ንሶም ዘይፈትውዎ ፀንሑ ወይ ንዕኦም ደስ ዘይበለቶም ትፀንሕ ሞ ኣታውፃያ ስከዚ ሼር ኣይትበሎ ብሉካ ከመይ ጌርካ ከምኡ ትብል ንዓኻ ደስ ስለ ዘይበለትካ ከውፅ ኣለዎ ክድምሰ ኣለዎ ሓንቲስ ጥራሕ ፅቡቅ ይኹን ትሼር ትገብሮ ንእምሮ ሰብ ዝምችው ይኹን እምበር ብናትካ ርእሲ ክከይድ ንሰብሳ ኣይትፍቀደሉ ብናተይ ክድ ከማይኩን ኣይትበሎ ንሰብ ሰብ ነናቱ ሓሳብ ኣለዎ ማለት እዩ ኦኬ ዶወዲሺ 12 ብዕሉ ጓዛታት ዘይሃንፅ ናይ ዝሙት ፖርኖግራፊ ምስልታት ምንቅስቃስ ዘለዎ ፖስት ካ ምግባር ንቆጠብ እያ እዚ ዓይነት ፖስት ንብል ሰባት ንቆጠብ ምክንያቱ ብዙሕ ሓዳር ይብተና ኣሎ በዚ ነገር እዚ ብዙሕ ሰብ ናብ እከይ ናብ ርክሰት ይኣተዋሉ ስለዚ እዚ ናይ ፅዩቕ ስእልታት ፖስት ኣይንግበር ቁፅሪ 10 መዓልቲ መዓልቲ ላይቭ ኣቲና ዘይሃንፅ ቃለት ካብ ምዝራብ ንቆጠብ ትኽክል ገለገለ ሰባት ላይቭ ኣነ ማለት ከምዚ ይፅምዎም ዲ ኮይኑ ይስልችዎም ዲ ኮይኑ መዓልቲ መዓልቲ ላይፍ ከፊቶም ደይ ጠቅም ቃላት ክዛረቡ ዘይሃንፅ ንሰብ ዘይባርኽ ሕውስውስ ዝበለ መልእኽትታት ክህቡ ትዕዘብ ሞ እዚ ፅቡቅ ኣይኮነን ህድእ ኢልካ ኮፍ ኢልካ ምምሃር እውን ፅቡቅ እዩ ሞ ስለዚ ላይቭ ደይሊ እንዳኣተና ኣይንዛረብ ንሰብ እውን የሰልችዎ ይመንወካ እዩ ማለት እዩ ላይቭ ብዕላማ ክንኣቱ ኣለና ላይቭ ክንኣቱ ከለና እንታይ ሒዝና ናኣቱ እንታይ ንሰብ ክንሕድረሉ ኢና እንታይ ኢና ክንገብር ፈሊጥና ክንኣትዋ ኣለና ናይ ማለት እዩ ብዕላማ ንግበሮ ማለት እዩ 14 ንዝኾነ ፖስት ዝተገብረ ነገር ቀልጢፍና ብኣሉታዊ ሓሳብ ኣይንረዳ እዮ ከምዚኣ ወይ ከምቲኣ ሓሲባ እንተኾነ ክንበል ያ ገለገለ ሰባት ፖስት ምሰልካስ ንዓይኮይ ሓሲባዋ ድኸውን ንዓይኮይ ከምዚኣ ይብሉ ማለት እዩ ከምዚ ክንብል የብልና ማለት ሲ ጃስት ፖዘቲቭ ክንሓስብ ኣለና ኣወንታዊ ሓሳብ ከምዚ ዶ ሓሲባ ኮን ከምዚኣ ዶ ገለገለ ኢልና ተኾነ ነቲ ሰብ ተሓተትናዮ ከዓ ድምረፅ እዩ ተቀዳዲምና ካብ ምክሳስ ምፍራድ ንምንታይ ሓሲብካ እዚኣ ፖስት ኢልካ ከመይ ኣስከረዳእኒ ምባል ፅቡቅ እዩ ተቀዳዲምካ ብዓይኒ ፅልእ ከም ምጥማት ቁጥሪ 15 ኣነ ጥራይ ሃ ይብሎ ንሱ ዘይግደሰለኢልና ይንኮሪ ኣወንታዊ ሓሳብ ንሕሰብ ኣይጣዓሞውን ቢዚ ይህሉ ይኸውን ንበል እያ ገለገለ ሰባት ኣነ ጥራይ ደሃ ይድብለካ ገለገለ ኢሎም ብሎክ እትውካ ይፀልኡካ ብዙሕ ነገር ይቕየሙ ማለት እዩ ከምኡ ክንከውን የብልና ኣሕዋተይ ዘይጣዓሞ ክኸውን ይኽእል ወይ ንሱ ከዓኒ ሃይ ምባል ምሻሎ ልምዲ ዘይብሉ ክኸውን ይኽእል ተረዲኹምን ከም ርዱእ ክንሓስቦ ኣለና ኣነ ጥራይ ከም ዝገብር ገለገለ ኢልና ኣይንፀባፀብ ወይ ድማ ኣይነስተማስል ንሰብ ንረዳኣሉ ድኻሙ ዘይምፅሓፉ ወይ ሃይ ዘይምባሉ ከም ካልኣይ ንውሰዶ 16 ናይ ሰብ ሓሳብ ወሲድና ከም ናትና ጌርና ኣይንጠቀም መሰል ፀሓፍን ደራስ ናሓሉ ያ 17 ብኢሎሞ ኢላቶ ብበለካ ለክዓካ ንሰብ ኣይነፀልም ጉዳይ ናይ ሰብ ቀሪብካ እምበር ብሰብሰብ ኣይፍለጥኒ ባዕልኻ ነቲ ሰብ ከይፈለጥካ ከምዝን ከምትን ኣይትበል ኣብ ፌስቡክ ባዕልኻ ኣይትፍኮስ ያ ገለገለ ሰብ ብበለካ ለክዓካ ንሰብ የዋርዱ ፌስቡክ መፅኦም ማለት እዩ ኢሎምሞ ከምዚ ዶ ከምቲ ይብሉ ፅባቅ ኣይኮነ ንሰብ ዘይፈለጥካ ዘይናቱ ዘይምሃብ ንሰብ ባዕልካ ክትፈልጦ ፀዓር 18 ዓሌት ምስ ዓሌት ዘባእስ ነገራት ፖስትካ ምግባር ንቆጠብ ኣንተ ወይልያ ነይረ 19 ምስልናን ኣድራሻናን ዘይብሉ ኣካውንት ከፊትና ከም ደቂ ሕድርትና ተሓቢእና ከም ንፃረፍ ንቃወም ቁንዓት እንተኮይና ፊት ንፊት ንቃወም ንመጉት እያ
ገለገለ ሰባት አለው በቃ ፈለጥካ አርፍታ አረባ ሰብከም ምስል ሐቢም ግን ይጽርፉካ ወይ ገለገለ ድፈልጡካ ሰባት ማለት ስለዚህ ሐቅ ተሊካ ቀንዕና ተሊካ ፊት ንፊት ተዛረፍ ፊት ንፊት ከምዘ ከምዘ አስተካከል ከምዘ ከምዘ ሕቶ ኮይንና ኣረዳ እንበል ቀንዕና ተሊካ ማለት ስለይ ኮይን ግን ከምዘ ናይ ደቂ ሕድርትናት ሓቢእኻ ቀደም ከምኡ ነይሩ ዓንድሮቦ ዝበሃል ነይሩ ከምኡ ኣብ ገዛውትና ንኣሽቲ ኮለና ከምኡ ንብል ነርና ማለት እዩ ዓንድሮቦት ሓቢእዩ ድስ ድበልካ እምኒ ሓቢዩ ከምዚ ድገብር ንብል ነርና ማለት እዩ እዚ ናይ ቆልዕነት ግዜ ማለት እዩ ስለዚ እቲ ሓቢእካ ይትፃረፍ ብግሁድ ተዛረብ ማለት እዩ ቁጥሪ ዒስራ ኩሉ ግዜ ነቶም ብትጋት ዘገልግሉ ሰባት ብፍላይ ንዝሃንፅ ነገር ንዝዓዩ ሰባት ነተባብዕ ደድሕሪኦም እናኸድና ካብ ዕዮ ካብ ነባኸሮም ነተባብዓዮም ኣልዕል ኣቢልና ድማ ንሰብ ኣይንቃወም እዚኣ ትመስል ቤንቲ ማለት እዩ ቁፅሪ ዒስራ እንዳሕር ፈቲኹም ኣሕዋተ ሼር ግበርዋ እዚኣ ብዙሕ ሰብ ኣብ ፌስቡክ እናወፅእ ናብ ሃለውለውን ይኣቱ ስለ ዘሎ ጠቓሚ ምኽሪ እዩ ሼር ግበርዎ ብሩኻት ኢኹም ንስኻትኩም ገና ዝጠቅም ምኽሪ ሒዘ ክመፅአ ሰሰናይ ንዓኹም እግዚኣብሔር ኣምላኽ ይባርኩም ብፌስቡክ እዚ እንተተጠቂምና ናይ ባሓቂ ብዙሕ ሰብ ክስተኻኸል ብዙሕ ሰብ ክመሃር ብዙሕ ሰብ ክልወጥ ብዙሕ ሰብ ከዓ ክህነፅ እዩ ማለት ስለዚ ንዘይጠቅም ንዘይረብሕ ንሃለሎ ንዓጀውጀው ገዲፍና ናብ ቁም ነገር ነቕልብ ክብል ይደሊ ሰሰናይ ንዓኹም